ሕራይ እምበኣር ክቡራት ኣሕዋት፣ ሓውና ምሕረተኣብ ኣባል ምክልኻል ኮይኑ በዓል ሓዳርን ኣቦ ኣርባዕተ ቆልዑን፣ እዚ ዓይነት ሰኸም ሒዝካ እሞ ኸዓ ሕማም ናይ ልቢ ተሰኪምካ፣ ሕጂ ኸዓ እቲ ተደልዩ ዘሎ ሓገዝ እቲ ዋና ቪዛ ክገብረሉ ዝኽእል ሰብ ኢመርጀንሲ እዩ፣ ናይ ልቢ ስለ ዝኾነ፣ ንዓይ ከም ዘዕለለኒ ቪዛ እንተ ደኣ ተረኺቡ እሞ እንታይ ዝበሃል ኢልካ ነቲ ዝግጠም ነገር? ካርዲካል ክሊኒክ። ዝኾነ ዝግጠም ነገር ኣብ ልቢ ስለ ዘሎስ መጥባሕቲ የድልዮ እዩ እዩ ተባሂሉ ዘሎ። ስለዚ ነዚ ሓገዝ እዚ ክትሕግዝዎ ዓቕሚ ዘለኩም ሰባት እንተ ደኣ ኣለኹም ኮንኩም ኣለናልካ ክትብልዎ ኣብ ጎኑ ክትኮኑ ንላቦ። እቶም ዘይንኽእል ከኣኒ ብጸሎት፣ ምሕረት ኩሉ ግዜ ካብ ኣምላኽ ስለ ዝኾነ ብጸሎት ክንሕግዞ፣ ብገንዘባዊ ሓገዝ እውን ክንሕግዞ ኣብ ጎኑ ክንከውን ኣለናልካ ክንብሎ ይላበወኩም። ኣብ ልዕሊኡ ሓንቲ ብቐዳማይ ዘዕለለኒ ዕላል ከዕልለኩም ኣነ። ሕማመይሲ ካብ ደቀይ ክኽውሎ ብጣዕሚ እየ ዝፍትን ነይረ። ደቀይ ከም ዝሓመምኩ ክፈልጡ፣ ሕማመይ ክርእይዎ ኣይደልን እየ ነይረ። ግን ኣማራጺ ኣይረኸብኩን። ሓደ መዓልቲ ኣብ ገዛ ከለኹ ኣውዲቐኒ። ደሓር ድሕሪ ምውዳቐይ ደቀይ ምስ ረኣዩኒ፣ ምስ ተበራበርኩ ክበኺ ጸኒሖምኒ። ብጣዕሚ ተሰሚዕኒ፣ ሓዚነ። ንዓይ እባ ኣይኮንኩን፣ ንደቀይ እየ ሓሚመ። ነዛ ነብሰይ ዘይኮንኩስ ንደቀይ እየ ሓሚመዮም ኢለስ ብጣዕሚ ተሰሚዕኒ ኢልኒ። ማለት ኣቦ ኩሉ ግዜ ብርሃን ናይ ሓደ ገዛ እዩ። ትርጉም ኣቦ ዘይፈልጥ ሰብሲ የብልናን፣ ኩላትና በቦታትና ስለ ዝዓበና ማለት እዩ። ሕጂስ ኣሕዋት ሓግዝዎ። ዓዓቕምናስ ኢደይ ኢድካ ንበል እሞ ነዞም ደቁ ኣቦ ንዝረኣሎም፣ ነዛ ስድራ እዚኣ ኣቦ ንዝረኣላ፣ ንዕኡ ኸዓ ምስቶም ዘፍቅሮም ኣርባዕተ ደቁ ጥጡሕ ህይወት ንኽሓልፍ ኣብ ትሕቲ እግዚኣብሄር፣ ከምዚ ዝበሎ እቲ ቪዛ ክገብረሉ ዝኽእል ሰብ እንተ ደኣ ኣሎ ኮይኑ፣ ሓደ ናብቶም ቪዛ ክገብሩ ዝኽእሉ ሰባት ናብ ክባጻሕ፣ እዚ ቪድዮ ኩሉ ሰብ መታን ክሪኦ ሼር እንዳገበርና፣ ገንዘባዊ ወይ ሞራላዊ ብጸሎት ብኹሉ ሓገዝ ንግበረሉ። እዚኣ ይላበወኩም። ኣነ ምሕረተኣብ ገብረመስቀል ኪዳነ ተባሃልኩ፣ ዞባ ደቡብ ንዞባ ዓረዛ ዓዲ ቢያን ድሕሪ ዓዲ መበቆል ዓዲ ማለት እዩ። ኣባል ሳልሳይ ዙርያ ዝነበርኩ ኣብዚ ሓፈሻዊ ናይ ሃገርና ዝጸናሕ ከዓኒ ካብቲ መጀመርያ ስጋብ እዚ ዝዓለት ትማሊ ዝወጻእኩላ ግዜ ኣብቲ ትሕቲ ምክልኻል እየ ጸኒሐ። ስቲል እውን ሕጂ ናይ መገሻ ግዜ ደኣ እምበር ኣይተጣየስኩን። ናይ መገሻ ክብል ከሎ መሐከሚ ንኽሕከም ደገ ወፂአ ንኽተሓኪመ ንኽምለስ ንሃገር ደኣ እምበር እቲ ናይ መፋነዊ ዝበሃል ኣብቲ ምክልኻል ዘሎ ኣይበጻሕክዎን ማለት እዩ። እሱ ከዓኒ ተሓኪመ ንኽምለስ ጥራይ ዕድል ሂቦምኒ ማለት እዩ። ስቲል ኣብዚ ኣላ ወረቐት ኣብ ውሽጢ 3 ወርሒ እንተዘይወፂእኻ ናይ ጽባሕ ንግሆ እዛ መዓልቲ እዚኣ እንተሓሊፋካ፣ ሓንቲ መዓልቲ እንተ ሓሊፋካ ኣብ ኣየር ኣይተሳፍረካን እያ ትብል ወረቐት ኣላ ንጁባይ ዋላ ሕጂ እውን ከበኩም ቅድሚኹም ትሪእዋ ማለት እዩ። ከዓኒ ኣነ ከዓ እዛ ወረድን ሓደ ሕማም ከዓ ንሹ ኣብ ውሽጢ ሃገር ክትሕከም ኣይትኽእልን ኢኻ ኢሎም። 3 ዓመት ዓሰብ ኣስመራ ተመላሊሰ መጨረሽኡ ናይዚ ሕጂ ነጆ መፂኦ ዘለኹ ከዓኒ ቦርድ ናይ መገሻ ግዜ ማለት እዩ። ወፂኦ ማለት እዩ። ብደገ ከድካ ተሓክም ኢሎም። ንሱ ከዓ ናብ ቤት በልኮም ኣብ ኣፍሪቃ የለን ስቲል እቲ ኮይንካ ጀርመን እዩ እቲ ሕክምና ከተባሂሉ። ጀርመን ከዓ ንኸይድ ፓስፖርት ኣሳሊጠ፣ ኣብቲ ፓስፖርት ክሳልጥ ከሎ ኣብ ውሽጢ 3 ወርሒ እዚኣ ኣሳሊጥካ ክትወፅእ ኣለካ ስለ ዝበሉኒ፣ ኣብ ውሽጢ 3 ወርሒ ካብ ወፂአ፣ ኣረ ኣብዚ ዓዲ ካብ ድኣቱ ካብ ዕለት 12 ወርሒ 4 ኣብዚ ዓዲ ኣትየ፣ ዝኾነ ዝፈልጦ ስለ ዘይብለይ፣ ኣብቲ ዝነበርኩ ከዓ ናብ ውሽጢ 2 ወርሕን ፈረቓን እየ ወፂአ። 2 ወርሕን 2 ሰሙንን እየ ወፂአ ማለት እዩ። ኣብ ዓድና ኮነ ኣብ ዝኾነ ዝኾነ ሓንቲ ዝፈልጦ ሰብ ኣይነበረን። ኣነ እውን ኣብዚኣ ሓንቲ ጋያሽ ኣይኮንኩን። ኣብዚኣ ኣምፂእካ ዝፈልጦ ሰብ ስለ ዘይብለይ፣ ስቲል ኣብዚ ዝቕበለኒ እውን ሓደ ወዲ ዓዲ ሰብ ረኺበ ደኣ እምበር፣ ኣነ ሃልዩኒ ወይ ረኺበ እውን ገዛ ተኻርየ ዝጸናሕኩ እስካብ ሕጂ እውን ኣለኹ። ኣብ ትሕቲ ሰብ እየ ዘለኹ፣ ኣብ ትሕቲ ሓደ ሓወይ ወዲ ዓዲ ምሽክን ንዕኡ ጸጊመ ዝነብር ዘለኹ ሰብ እየ። ሕጂ እውን እንተኾነ ኣነ ዋላ ሓንቲ ዝረኸብክዎ ሕክምናዊ ነገር የብለይ። የውድቐኒ፣ ልበይ ይጠፍኣኒ፣ ይወድቕ። ኣብ ዝኾነ ሃንደበት ግዜ ክመጽእ ከሎ ይወድቕ። ዋላ ሓንቲ ብድሕሪኡ ከም ብሓድሽ እንታይ ኮይነ ወይ እንታይ ኣለኹ ኢለ ከዓ ካብኡ ተበራቢረ እቲ ዝኾንክዎ ደርሆይ ነጊፈ ጭቃይ ኣልየ እውን ይንቀሳቐስ ማለት እዩ። እግዚኣብሔር ይመስገን። ሕጂ እውን እዚኣ እታ ዝረኽባ እታ ምውዳቕ ኣይርእን፣ እታ ወዲቓ ትስእ ግን እስከ ሕጂ እውን ንስኻትኩም እውን ኣሕዋት ረኺበ ኣብዚኣ ከዓ ሓግዙኒ ክብል ተደፋፊአ ማለት እዩ። ኣርባዕተ ወርሒ ሙሉእ ኮለል እየ ክብል ጸኒሐ፣ ደልየ ጸኒሐ። ብዘይ ቀልዓለም ማለት እዩ። ኣነ ከዓ ድፈልጠኒ ወይ ድፈልጦ ሰብ ዘይብሉ ካልእ ዝኾነ ከዓኒ እቲ ናይ ጀርመን ኣብ ውሽጢ ሰለስተ ወርሒ ክወፅእ ዝግባኣኒ ሓሪሩ። ሕጂ እውን እንተኾነ፣ ድረኸብኩ ሕክምናዊ ስታይ ስለ ዘይብለይ ኣብታ ናይ መጥባሕቲ ልቢ ስለ ዝኾነ ኣብዚ ዓዲ ከም ዘላ ናይ ልቢ ኮይኑ ካብ ካልእ ኣካል እውን ኣይኮነን ማለት እዩ። ናይ ልቢ እስኻ ካርዲያክ ክሊኒክ ክትበሃል ዓይነታዊ ኤሌክትሪካዊ ባተሪ ክትግጠም ከሎ ጥራሕ እዩ። ኣበይ ናይ ዓዲ ክትሕከም ኢኻ ተባሂልካ ሕጂ? ጀርመን። እዚ ሕጂ ትኸዶ ንጀርመን ድዩ? ንጀርመን ኣነ ዝብለ ኣለኹ። ድሕግዘኒ ግን እንታይ ቪዛ ዝገብረለይ ግን ኣይረኸብኩን እስካብ እዚ ሰዓት። ሕጂ ቀዳምነት እቲ ገንዘብ ካብ ኣሕዋተይ ከምዚ ከማኹም ክንዳኹም ዋላ ክወራግን ኣይወራግን ንቕድሜና ምኾነ ግን ኣብኡ ብዓብዩ ቪዛ ክገብረልካ ቅሩብ ሰብ ኣይረኸብኩን። እዚ ይኸውን ጸገም ኣለን ማለት ብዓብዩ ቀዳምነት ማለት እዩ። ናይ ሓውና ምሕረተኣብ ሽግር ከምዚ ቶማስ ከዕልሎ ዝጸንሐ እዩ። ኩላትና ኢደይ ኢድካ ኢልና ንሓግዞ። ናይ ሓውና ምሕረተኣብ ከምዚ ክበሃል ዝጸንሐ ኩላትና ኢደይ ኢድካ ኢልና ንተሓጋገዝ ንሓግዞ እየ ዝብል። ንክትሕግዝዎ ከዓ ምሕጸነኩም። ናይ ሓውና ምሕረተኣብ ከምዚ ክንሰምዖ ዝጸናሕና እዩ። ብጣዕሚ ዘሕዝን ነገር እዩ። ስለዚ ንክትሕግዝዎ ብሽም ኣምላኽ ይምሕጸነኩም ኣሕዋተይ። ከምዚ ክበሃል ዝጸንሐ፣ ክትሕግዙ ንትደልዩ ሰባት ናቱ ናይ ቴሌፎኑ ኣድራሻ ኣብ ኣዲስ ኣበባ ዝጥቀመሉን፣ ክርከበሉ ዝኽእል ካልእ መራኸቢታትን ክንገድፈልኩም ኢና ኣብ ታሕቲ። ምስኡ እውን ጎፋውንድሚ ክንከፍት ስለ ዝኾንና ኢደይ ኢድካ ብምባል፣ ኣብ ትሕቲ እግዚኣብሔር ንሓግዞ። Thank you። እሞ ኣሕዋተይ፣ ኣነ እዚ ኣብ መድረኽ ቀሪበ ኣሕዋተይ ሓግዙኒ ክብል ከለኹ ብሰናይ ሓበሬታ ኮይኑ፣ ብትገብሩለይ ሓገዝ ከዓኒ ብጣዕሚ እግዚኣብሔር ርኸብዎ። እናመስገንኩ እየ። ምስግና ጎይታ ርኸብዎ። በቃ ካብዛ ከማይ ምስኪን ክንዲ ሕግዝ ግን ጎይታ ርኸብዎ።